ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ኣብዚ ስክሪን እንተሪኢኹሞ ኣብዚ ሓንቲ ክልተ ቤድ ፍላት ኣፓርትመንት ኢልኩም ትፅውዑ ኣብ USA ማለት እዩ፣ 185 ትሽየጥ ኣላ። እዚኣ ኣብ ማንቸስተር እያ። ማንቸስተር ዘለኹም ኢንግላንድ ትፈልጥዎ ትኾኑ ኢኹም። ፕሪንሰስ ስትሪት ዝበሃል ፍሉጥ ፅርግያ እዩ ማለት እዩ። ኦኬ፣ 185 ትሽየጥ ኣላ። እንተኾነ ግን ኣብዚ ሊስ ሆልድ ዝብል ኣሎ፣ ኣብዚ ከዓ ፍላት ዝብል ኣሎ። እዚ ተርሚኖሎጂ ቃላት ኣስተውዕሉሉ። ኣብዚ እንተኸይድና ግን 365 ዳርጋ ዕፅፊ ንበሎ ማለት 365 ትሽየጥ ኣላ። ክልተ ቤድሩም ዲታችድ ሃውስ ክንሳ ግን ፍሪ ሆልድ እያ ትኸውን ዘላ ማለት እዩ። ስለዚ ናይ ሎማዓንቲ ሒዘልኩም መፅእ ዘለኹ መደብ ከዓ ፍላት ክትገዝእ ዶ ይበልፅ ወላስ ሃውስ ክትገዝእ ይበልፅ? እንታይ እዮም ከተፍልልዮም? ማለት እዚ ንናይ መፃኢ ፋይናንሳዊ ውሳነታትካ ኣዝዩ ኣዝዩ እዩ ዘገድሶ። ሕጉስ ኮንካ ንክትነብር ክኸውን ይኽእል እዩ፣ ወይ ከዓ እቲ ናትካ ዓይነት ኣነባብራ ላይፍ ስታይል ክፀልዎ ይኽእል እዩ ማለት እዩ። ስለዚ ኣየናይ ቀልጢፉ ኣፕሪሺየት ዝገብር ወይ ዋግኡ ዝውስኽ ብትሑት ዝበለ ገንዘብ ኣየናይ ኢኻ ክትገዝእ ትኽእል? ኮታስ እቲ ኩሉ ብዛዕባ ፍላት ኣፓርትመንትን ብዛዕባ ሃውስ ዲታችድ ሃውስ ኢልና ንፅውዖን መግለፂ ክህበኩም እየ። ሰናይ ምክትታል። ሶ ብመግለፂ ክጅምረልኩም እየ። ኣነ ዝበዛሕኩም ትፈልጥዎ ትኾኑ ኢኹም፣ ግን ዘይትፈልጥዎ ከዓ ውሽጣዊ ሓበሬታ ክህልወኩም ይኽእል። ኣብዘን ናይ መግለፂ ማለት እየ፣ ናብቲ ዲፕ ጥቕምታትን ጉድኣታትን ኩሉ ቅድሚ ምእታውና። ሶ ፍላት ኢልና ንፅውዖ ኣብ UK ኣብ ኢንግላንድ ማለት እዩ። ኣፓርትመንት ከዓ ኣብ USA ኢሎም ዝፅውዕዎ ንሱ እዩ። ኤኒዌይ ተርሚኖሎጂ ካብ ክልቲአን ሓንቲ ኢኹም ክትሰምዑ። ስለዚ ፍላት ክንብል ከለና ሲንግል ዩኒት ኮይኑ ኣብ ውሽጢ ነዊሕ ቢልዲንግ ወይ ህንፃ ክንሱ ኣብአን ዘላ ገዛ እንታይ ትበሃል? ፍላት ኢልና ንፅውዖ ኣለና ብሓፈሻ ማለት እዩ። ስለዚ እዚአን ከዓ ዝበዝሐ ግዜ ምስ ሼርድ ኣመኒቲስ ማለት ከም ናይ በዓል ጅም ክኸውን ይኽእል እዩ፣ ወይ ናይ ስዊሚንግ ፑል መሐንበሲታት ገለ ክኸውን ይኽእል እዩ። ናይቲ ፍላት ኣብቲ ፍላት ኣፓርትመንት ሙሉእ ዘሎ ሰብ ኩሉ ክህልዎ ይኽእል እዩ፣ ምስኡ እዩ ዝመፅእ ማለት እዩ። ስለዚ ፍላትስ ኩሉ ግዜ ዝበዝሐ ግዜ ማለት እዩ ኣብ ኡርባን ኤሪያስ ወይ ከዓ ኣብ ከተማታት ዝቕመጥ ኮይኑ፣ እዚ ከዓ ናብቲ ኢንተርቴይንመንት ናይ መዘናግዒ ክኸውን ይኽእል እዩ። ናይ ሜድያታት ከም በዓል BBC ዝኣመሰለ ከባቢ ኢንተርቴይንመንት፣ ምዝንጋዓት፣ ባራት፣ ኮታስ ኩሉ ዘለዎ ኣብ ከባቢ ወይ ከዓ ቤት ትምህርትታት ዘለዎ እቲ ፍላት ወይ ከዓ ኣፓርትመንት ዝፀንሕ ዝበዝሐ ግዜ ማለት እዩ። እዚ ሕጂ ንበዝሖ ኢና ንፈልጦ ኢና ዝበዛሕና። ኦኬ፣ ሶ ንመን እዩ ቀንዲ ኣገዳሲ ዝኸውን? ንያንግ ፕሮፌሽናልስ፣ ብፍላይ ኣብ ከተማ ዝሰርሑ፣ ንኣብነት ኣብ ሎንደን ኣፓርትመንት ኣብ ሎንደን ዝሰርሕ ኮይኑ ፅቡቅ ኣታዊ ስለ ዝህልዎ ዝበዝሐ ግዜ ንዕኦም ፅቡቅ ክኸውን ይኽእል እዩ። ወይ ከዓ ውሑድ ፋሚሊ ወይ ከዓ ስድራ ቤት ዘለዎ ሓደ ወይ ክልተ ሰለስተ እንተኮይኖም ከዓ ኣገዳሲ ክኸውን ይኽእል እዩ። ብፍላይ ከምዚ ኮንቪኒየንስ ዝኾነ ዓይነት ናብራ ክነብሩ ዝደልዩ እንተኮይኖም ማለት እዩ። በንፃሩ ሃውስ ክብል ከለኹ ግን ስታንድ ኣሎን እያ። ኦኬ፣ ሃውስ ዝተፈላለዩ ዓይነት ሃውስ ክህልወና ይኽእል እዩ። ባይ ዘ ወይ ግን እታ በይና ትቕመጥ ገዛ ኢና ንዛረብ ዘለና። እዚ ከዓ በይና እያ ኦውን ትገብሮ ወይ ከዓ ትውንኖ ነቲ ላንድ፣ ነቲ መሬት ዘለዎ። ዋላ ፍልልዩ ክመፅእ ኢና ናብ ቀስ ኢልና። እዚ ከዓ ዝበዝሐ ግዜ ከምዚ ዕብይ ዝበለ ስፔስ ወይ ቦታ ኣሎ፣ ናትካ ፕራይቨሲ ፍሉጥ እዩ። ኩሉ ግዜ ከዓ ኣብ ከተማ ውፅእ ዝበለ ቦታታት ይፀንሓካ እዩ ዝበዝሐ ግዜ ማለት እዩ። እዚ ከዓ ንስድራ ቤት ዝበለፀ ኮይኑ፣ ግፍሕ ዝበለ ቦታ እንተደሊኻ፣ ጋርደን ወይ ጀርዲን መሳሊ እንተደሊኻ፣ ኮታስ ንፋሚሊ ወይ ከዓ ንስድራ ቤት ዝኸውን እዩ ዝበዝሐ ግዜ። እዚ ከዓ ማለት ንክትቀያይሮ ናብ ድሌትካ ግዜ ከተውሕደሉ ዲኻ፣ ክትቀንሰሉ ዲኻ፣ ብፍላይ ሪኖቬት ክትገብሮ እንተደሊኻ፣ ክትቀያይሮ እንተደሊኻ ኣብ ውሽጡ ኣዝዩ ሓጋዚ ክኸውን ወይ ከዓ ኤክስተንድ ወይ ከዓ ከተብዝሖ እንተደሊኻ ሓጋዚ ይኸውን። እዚ ሃውስ ኢልና ንፅውዖ ዘለና ፍልልዩ ክመፃኩም እየ ፅንሕ ኢለ ደሓን። ኦኬ፣ ኣፓርትመንት ክትገዝእ ከለኻ ወይ ፍላት ንብሎ ኣብ ኢንግላንድ ጥቕምታት ኣለዎ፣ ጉድኣታት ኣለዎ። ንኩሉ ነገር ኣብ ህይወት ጥቕምን ጉድኣትን ኣለዎ። ስለዚ እቲ ፕሮስ ወይ ከዓ ኣድቫንቴጅስ ናይ ፍላት ወይ ጥቕምታት ናይ ፍላት እንታይ እዩ? ኦኬ፣ እቲ ቀዳማይ ንክትገዝእ ከለኻ ብሕስር ዝበለ ገንዘብ ኢኻ ክትገዝኦ ትኽእል። ክንመፅእ ኢና ክነወዳድሮ ከለና ደሓን። እዚ ከዓ ሞር ኣፎርደብል ይኸውን። ብፍላይ ነቲ ብዙሕ ሃብቲ ዘይሃነፅና ዘለና መጀመሪ ወላ ክጠቕመና ይኽእል እዩ ማለት እዩ። መጀመሪ ጥራይ ዘይኮነ ኣብ ወላ ንቐፃሊ ከማን ክኸውን ይኽእል እዩ። ካልእ ንመሳርሒ ሜንተናንስ ወይ ከዓ ሜንቴን ንክትገብሮ ነቲ ቢልዲንግ እንተተበላሽዩ ድዩ ዝኾነ ነገራት እንተጋጢምዎ ማኔጅመንት ካምፓኒ ወይ ከዓ ንዕኡ ማኔጅ ዘመሓድሩ ትካላት ስለ ዘለዉ ዝበዝሐ ግዜ ብዙሕ ወፃኢታት ኣይክህልወካን እዩ። ኦኬ፣ ናይ ኣፓርትመንት እየ ዝዛረብ ዘለኹ ፍላት። ካልእ ሴኩሪቲ ወይ ከዓ ማለት ዝኾነ ፀገማት ከጋጥመካ ዘሎ ተኽእሎታት ኣብ ፍላት ይውሕድ ምስ ሃውስ ክወዳደር ከሎ ማለት እዩ። ስለምንታይ እዩ? ካሜራታት ይፀንሓካ እዩ ትርእይዎ እንተኮይንኩም። ዝበዝሐ ፍላትስ ወይ ኣፓርትመንትስ ከዓ ሴኩሪቲ ኣለዎ። ዝበዝሐ እየ ዝብል ዘለኹ፣ ኩሉ ማለት ኣይኮንኩን። ስለዚ ብካሜራን ብገለገለን ዝተሸፋፈነ እዩ ዝበዝሐ ግዜ። እዚ ከዓ ሰኪር ይገብሮ ወይ ከዓ ውሕስነት ከም ዝህልወካ ይገብሮ ማለት እዩ። ካልእ ናይ ሎኬሽን ወይ ከዓ እቲ ቦታ ትቕመጦ ዘለካ ኮንቪኒየንት ይኸውን፣ ፅቡቅ ነገር ማለት እዩ። ስለዚ ዝበዝሐ ግዜ ኣብ ሰንትራል እዩ፣ ኣብ ከተማ ማለት ከም ዝበልኩም ሎንደን፣ ኒውዮርክ፣ ኮታ ዝተፈላለዩ እንተኮይኑስ ድኳናት ኣለካ፣ ናይ ፓብሊክ ትራንስፖርት ኣሎ። ንኣብነት ፓብሊክ ትራንስፖርት ክብል ከለኹ ህዝባዊ መጓዓዝያታት ማለት እዩ፣ ከም በዓል ኣውቶቡሳት ኣብ ዝኾነ ሰዓት ትረክብ ትኽእል ኢኻ። ኣብ ሎንደን ሕጂ ኣንደርግራውንድ ኣሎ፣ እዚ ትሬንስ፣ ባቡራት ገለገለ። ሕጂ ኮታስ ሓፈሻዊ ኮንቪኒየንት እዩ ሎኬሽን፣ ብፍላይ ኣብ ከተማ ክትሰርሕ ትደሊ እንተኮይንካ ማለት እዩ። ኦኬ፣ ጉድኣታቱ ከ እንታይ እዩ ናይ ፍላትስ? ኦኬ፣ እቲ ቀዳማይ ውሑድ ስፔስ እዩ ዘለካ፣ ውሑድ ቦታ እዩ ዘለካ ፍላት እንተኮይነ ማለት። ንኣብነት ክልተ ቤድሩም ኢና ክንከይድ ንኣብነት ሕጂ ብዚ ግዜ እዚ ኩሉ ግዜ ከተግፍሖ ኣይትኽእልን ኢኻ፣ ፍሉጥ እዩ። ስለዚ እቲ ናቱ ስቶሬጅ መኻዚኖ ይኹን እቲ ናቱ ሩም ኮታስ ውሕድ ዝበለ ወይ ከዓ ንእስ ዝበለ እዩ ማለት እዩ። ካልእ ኖይዝ ወይ ከዓ ረበሻታት ናይ ጎረባብቲ ክትሰምዕ ትኽእል ኢኻ። ንኣብነት ኣነ ኣብዚኣ ፍላት ይቕመጥ እንተኮይነ ጎረቤተይ ፍላት ክትህሉ እያ፣ ካልእ ገዛ ኣብ ልዕለይ ካልእ ክትህሉ ትኽእል እያ፣ ኣብ ትሕተይ ካልእ ክትህሉ ትኽእል እያ። እዚ ከዓ ድምፅታት ብፍላይ ቀዳምን ሰንበትን ክኸውን ከሎ ሰብ ሰትዩ ድዩ ክዘናጋዕ ድዩ ኮታስ ረበሻታት ክኸውን ይኽእል እዩ። ኣብ ናትና ሕብረተሰብና ከዓ ቡን እንዳሰተና ሙዚቃ ድዩ ዝተፈላለየ ከነብዝሖ ንኽእል ኢና፣ ብጎረባብቲ ክንረባበሽ ንኽእል ኢና ማለት እዩ። ካልእ ኤክስትራ ኮስትስ ክህልወና ክእል እዩ። እዚ ከዓ ናይ ሰርቪስ ቻርጅ፣ ናይ ኣገልግሎት ኣለና። ኦኬ፣ ክንመፅእ ኢና ፅንሕ ኢልና። ናይ ሜንቴናንስ፣ ናይ መሳርሒታት፣ ናይ መመዓራረዪ ማለት እዩ። ዝኾነ ተተበላሽዩስ ንሶም እዮም ዘዕርዩልካ፣ ስለዚ ክትከፍሎም ክትክእል ኣለካ። ዝዓበየት ግን ግራውንድ ረንት ወይ ከዓ ናይቲ መሬት ክትከፍለሉ ኢኻ። ክንመፅእ ኢና ፅንሕ ኢልና። ድሓን ሊስ ሆልድ ዝበሃል ነቲ መሬት ዋላ ገዚእካያ ክንስኻ ስቲል ክራይ ክትከፍለሉ ኢኻ ነቲ ኣብ መሬት ዘሎ ማለት እዩ። ክንመፅእ ኢና ፅንሕ ኢልና ድሓን። ካልእ ሪስትሪክሽን ሕግታት ኣለና። ስለዚ ምስ ዝተፈላለየ ሕግታት እዮም ዝመፁ። ንኣብነት ኣብቲ ሕጊ ናይ ሊስ ሆልድ ኣሎ ሕጊ ዝመፃካ ኣብኡ ክትፍርመሉ ዝግባኣካ። ንኣብነት ፐትስ ወይ ከዓ እንስሳታት ከልቢ ገለገለ ከተምፅእ ኣይትኽእልን ኢኻ። ኤኒወይ ኣበይ እኳ ንፈቱ ኮይና ከልቢ ድሙ ገለ ኣብ ሕብረተሰብና ግን ሕግታት ኣለዎ። ንስኻ ትፈቱ ክትከውን ትኽእል ኢኻ፣ እዚ ግን ክትፈልጦ ይግባኣካ። ዝኾነ ለውጥታት ክትገብር ከፀግመካ እዩ ማለት እዩ። ገዛ ምግዛእከ እንታይ እዩ እቲ ኮንስ ወይ ከዓ ጉድኣታት? ብጉድኣት ክጅምረልኩም ኣብዚ ማለት ናይ ገዛ እቲ ጉድኣታት ገዛ ምውናን ከ እንታይ እዩ? ንክትጅምሮ ወይ ንክትገዝኦ ልዑል ገንዘብ ይሓተካ ካብ ፍላት ክወዳደር ከሎ ማለት እዩ። ስለዚ ኤክስፐንሲቭ እዩ፣ ንክተመሓድሮ ከዓ ቁሩብ ክብድ ይኽእል እዩ፣ ባዕልካ ወፃኢታት ካባኻ ስለ ዝኾነ። እዚ ከዓ እቲ ሞር ሜንቴናንስ ንብሎ ዘለና፣ ንስኻ ኢኻ ሓላፍነት ዘለካ። ነቲ ገዛኻ ተተበላሽዩ ክትዕርዮ፣ ማይ እንተተበላሽዩ ክትዕርዮ፣ ወይ እዚ ናሕሲ እንታይ ዝበሃል ዝኾነ ተጋጢሞ፣ ወይ እቲ ጋርደን ጀርዲን ከባቢ ናትካ ሓላፍነት ኮታስ ንስኻ ኢኻ ሙሉእ ብሙሉእ ተሰኪምካ ስለ ዘለኻ ቁሩብ ስራሓት ክበዝሓካ ይኽእል እዩ ኣብኡ ማለት እዩ። ካልእ ሴኩሪቲ ኣቐዲምና ክንጠቕሳ ፀኒሕና። እታ ሴኩሪቲ ፍላት እንተኮይኑ ካሜራ ኣሎ፣ ናይ ባዕሉ ሴኩሪቲ ፐርሰን ዋላ ሓደ ሰብ ክህሉ ክእል እዩ፣ ንዕኡ ዘመሓድሮ ኮታስ ኣሎ ሴኩሪ ማለት እዩ። ናይ ገዛ ግን ንስኻ ኢኻ ዝበዝሐ ግዜ ምስ ፍላት ክወዳደር ከሎ። ሕጂ ኣብዚ ሃውስ ዝብሎ ዘለኹ ቁሩብ ትሕት ዝበለ ሴኩሪቲ ወይ ከዓ ውሕስነት ክህልዎ ይኽእል እዩ። ሎኬሽን ኣብ ከተማ ኣይትረኽቦን ኢኻ ዝበዝሐ ግዜ። ኦኬ፣ ካብ ከተማ ውፅእ ኢሉ ስለ ዝኾነ እቲ ድኳናት ድዩ ክዳውንቲ ዲኻ ክትገዝእ ኮታስ ኣብዚ ግዜ እዚ እኳ ኩሉ ምስ ዕድመን ጥዕናን ቴክኖሎጂ ብኦንላይን ኮይኑ እዩ። ብሓፈሻ ግን እቲ ድኳናት፣ እቲ ቤት ምግብታት ኮታስ ኩሉ እቲ ትዘናግዓሉ ቦታታት ክትረኽቦ ኣዝዩ ከፀግመካ ወይ ከዓ ነዊሕ ተጓዒዝካ ኢኻ ክትከዶ ትኽእል ማለት እዩ። ወይ ከዓ ስዊሚንግ ፑልስ ንኣብነት ደቅኻ ክሕምብሱ ድዮም ዝተፈላለዩ ነገራት። ኦኬ፣ ጥቕምታት ከ ናይ ሃውስ ገዛ ዝብሎ ዘለኹ በይኑ ዝቕመጥ ገዛ ማለት እዩ፣ ፍላት ዘይኮነ ኣፓርትመንት ዘይኮነ። እንታይ እዩ ናቱ ጥቕሚ? ቀንዲ እንታይ እዩ? ገፊሕ ቦታ ወይ ከዓ ስፔስ ስለ ዘለካ ማለት ዝተፈላለየ መኻዚኖ ብዙሕ ነገራት ከተቐምጠሉ ትኽእል ኢኻ። ናይ በይንኻ ያርድ ወይ ከዓ እዚ እንታይ ዝበሃል ጀርዲን ከዓ ክህልወካ ይኽእል እዩ፣ ጋርደን መሳሊ ማለት። ስለዚ እስኻ ግፍሕ ዝበለ መሬት እንተሃሊካ ናፅነት ክህልወካ ናይ ግድን እዩ። ኦኬ፣ ፕራይቨሲ ማለት ረበሻ ክብል ፀኒሐ ናይ ኣብ ፍላት እንተኮይኑ፣ ኣብዚ ግን በቃ ንስኻ ኢኻ ኣብ ጎረባብትኻ ዝርብሹኻ የለዉ፣ ንስኻ ከይትርብሾም ዘሰክፉኻ የለዉ። ኩሉ ግዜ ሪላክስ ኮይንካ ክትነብር ትኽእል ኢኻ ወይ ከዓ ምችእነት ዘለዎ ማለት እዩ። ካልእ ፉል ኮንትሮል ኣለካ። ኦኬ፣ እዚ ሕጂ ብኔጌቲቭን ፖዘቲቭ ኢና ንሪኦ። ሙሉእ ብሙሉእ ባዕልኻ ኢኻ ኮንትሮል ትገብሮ ወይ ከዓ ትቆፃፀሮ። ለውጢ እንተደሊኻ ክትቅይሮ እንተደሊኻ ክትቅይሮ ኢኻ። ሪኖቬት ክትገብሮ ወይ ከዓ ከተመዓራርዮ እንተደሊኻ ኣፍሪስካ ገለ ከተመዓራርዮ ትኽእል ኢኻ። ኣብ ፍላት ግን ማዕረ ከምኡ ናፅነት ኣይትረክብን ኢኻ ወይ ከዓ ፐርሚሽን ፍቓድ ኣብ ፍላት ትሓትት፣ ኣብዚ ግን ብዙሕ ፍቓድ ኣይከድልየካን ይኽእል እዩ ማለት እዩ። ሰርቪስ ቻርጅ የብልካን። ኦኬ፣ እቲ ግራውንድ ረንት ወይ ከዓ ናይ መሬት ክራይ ኣይትኸፍልን ኢኻ ኣብ ዝበዝሐ ግዜ፣ ፍሪ ሆልድ ተባሂሉ ስለ ዝመፅእ ክንሪኦ ኢና። ወርሓዊ ዝኾነ ክፍሊታት ኦፍኮርስ ዝለዓለ ክፍሊት ናይ ካውንስል ታክስ ወይ ናይ ሃውስ ታክስ፣ ፕሮፐርቲ ታክስ ክትከፍል ትኽእል ኢኻ። እንተዘይኮይኑ ከምዚ ወርሓዊ ናይ ሰርቪስ ኣገልግሎት ዝህቡኻ ትኸፍሎም ግን ኣይክህልዉኻን እዮም ዝበዝሐ ግዜ እንተዘይመሪፅካ ማለት እዩ። ሶ ኣቐዲመ ከርእየኩም ፅናሕኩ እዚኣ እያ ነይራ። ኦኬ፣ ስለዚ መግለፂ ናብ ምንታይ ኢና ክንኣቱ? ናብ ፍሪ ሆልድን ካልእ ነገራትን ክንርኢ ኢና። እዚኣ ኣብ ፕረስትዊች እያ፣ ከባቢ ማንቸስተር ወይ ከዓ ማንቸስተር ትፈልጥዋ ትኾኑ ኢኹም ብኩዕሶ ዝበዛሕኩም፣ ዳርጋ ዓባይ ከተማ ናይ ኢንግላንድ ማለት እዩ። ኣብ ፕሬስትዊች ዝበሃል ካብኡ ከባቢ 20 ደቂ 30 ደቂ ክኸውን እዩ፣ ደቃይቕ ክጋገ ክእል እየ። 365,000 ትሽየጥ ኣላ እዛ ገዛ እዚኣ ማለት እዩ። እዚኣ እንታይ እያ ትርእይዋ ኣለኹም? ክልተ ቤድሩም እያ፣ ሃውስ እያ። ኦኬ፣ ዲታችድ ሃውስ ኢልና ንፅውዖ ማለት እዩ። ኣት ዘ ሴም ታይም እንታይ ኣብዚኣ ፍሪ ሆልድ እያ ማለት እዩ። ፍልልየት እየ ከምፀልኩም ደሊኣ ንሕጂ። እዚኣ ፍሪ ሆልድ እያ። ክንደይ ትሽየጥ ኣላ? 365። እታ ካልኣይቲ ኸ? እዚኣ ኸ ኣብ ፕሪንሰስ ስትሪት ዝበሃል ማለት ኣብ ማእከል ከተማ ናይ ማንቸስተር ኮይና ግን ፍላት እያ ወይ ኣፓርትመንት እያ። ዋጋኣ ኸ 185 ትሽየጥ ኣላ። እንተኾነ ግን ናታ ሊስ ሆልድ ክንመፅእ ኢና። ሊስ ሆልድ ዝበሃል እንታይ እዩ ትርጉሙ? ናት እሳ ሊስ ሆልድ እያ። ሙሉእ ብሙሉእ ክትውንና ዘይትኽእለሉ ደረጃታት ኣሎ ወይ ከዓ ን90 ዓመት ወይ ን99 ክሳብ 99 ዓመታት ትውንኖ ክኸውን ይኽእል እዩ። ብድሕሪኡ ከተረክቦ ትኽእል ኢኻ። ደኖ ብዙሕ መገድታት ኣለዋ እዩ መፅናዕቲ ክትወስደሉ ዝግባኣካ ማለት እዩ። ስለዚ ብሕፅር ዝበለ ገዛ ክትገዝእ ከለኻ ክልተ ክትፈልጠን ዝግባኣካ ቃላት እንታይ እየን? ፍሪ ሆልድን ሊስ ሆልድን። ብፍላይ ኣብ ኢንግላንድ ዳርጋ 25 ሚእታዊ ተዘይተጋጌ ሊስ ሆልድ እዩ እቲ ፍላትስ ማለት እዩ። ካብኡ ናብኡ ኣብ በዓል ካናዳን ዩኤስኤን ከባቢ 5 ክሳብ 10 ሚእታዊት ክኸውን ይኽእል እዩ። ከም ካልእ ከተማታት ከም በዓል ጀርመኒ ሃገራት ከዓ ብዙሕ ክህልዎም ይኽእል እዩ ማለት እዩ። ሓፈሻዊ ግን ንኹልና እቲ ሓደ እቲ ኣሰራርሓ። ኣብ ኢንግላንድ ግን ብብዝሒ ክንፈልጦ ዝግባኣና ማለት እዩ። ኦኬ፣ ሊስ ሆልድ፣ ፍሪ ሆልድ። ገዛ ክትውንን ከለኻ እዚኦም ምርዳእ ኣዝዮም ኣገዳሲ እዩ። ፍሪ ሆልድ ክብል ከለኹ ኣብ ዩኤስኤ ዘለኹም ፍሪ ሲምፕል ኢልኩም ትፅውዕዎ፣ ፍሪ ሲምፕል። ሊስ ሆልድ ዝብሎ ከዓ ሊስ ሆልድ ስቴት ኢልና ንፅውዖ ንሰን እየን። ፍሪ ሆልድ ፍሪ ሲምፕል፣ ሊስ ሆልድ ከዓ ሊስ ሆልድ ስቴት ኢልኩም ትፅውዕዎ ማለት እዩ። ስለዚ ፍሪ ሆልድ ክንብል ከለና እታ ገዛ ክትገዝኣ ከለኻ ዋላ እቲ መሬት ትገዝኦ ኢኻ ዘለኻ። መሬት፣ ገዛን መሬትን በበይኑ እዩ፣ ራይት? ስለዚ እታ ገዛ ንባዕላ እታ ቢልዲንግ፣ እታ ህንፃ ገዚእካ ከለኻ እታ ፕሮፐርቲ እቲኣ ተቐሚጣትሉ ዘላ መሬት ወላ ባዕልኻ እንታይ ትገብሮ ኣለኻ? ወኒንካዮ ኣለኻ። ፍሪ ሆልድ ባዕልኻ ሆልድ ወኒንካዮ ኣለኻ ማለት እዩ። ኦኬ፣ ሊስ ሆልድ ከዓ በንፃሩ ነታ ገዛ ትውንና ንገለ ግዜ፣ ዝበዝሐ ግዜ 99 ዓመታት፣ 125 ክሳብ 999 ዓመታት ዝኸይድ ኣሎ። ንፍሉጥ ግዜ ትውንኖ፣ ግን ነቲ መሬት ኣይትውንኖን ኢኻ። እታ እሳ ተሃኒፃትሉ ዘላ ቦታ መሬት ኣይትውንኖን ኢኻ ዘለኻ ማለት እዩ። እዚአን ኣገደስቲ እየን፣ ቀለልቲ እየን፣ ግን ዝበዝሐ ሰብ ኮንፊዝ ዝገብሩ እየን ማለት እዩ። ፍሪ ሆልድ ነቲ መሬት ትውንኖ፣ ነቲ ግራውንድ። ሊስ ሆልድ ወይ ሊስ ሆልድ ኢስቴት ኢልኩም ትፅውዕዎ ከዓ ነቲ መሬት ኣይትውንኖን ኢኻ። እንታይ ደኣ ንገለ ዓመታት እታ ፕሮፐርቲ ትውንና፣ ብድሕሪኡ ግን ከተረክባ ትኽእል ኢኻ። ውዕል ኣሎ፣ ኣብቲ ውዕል ክትኣትዎ ኢኻ፣ ባዕልኻ ክተፅንዖ ክትመሃሮ ክትክእል ኣለካ ማለት እዩ። ስለዚ ፍሪ ሆልድ ፕሮፐርቲ እንታይ ማለት እዩ? ሶ ፍሪ ሆልድ ፕሮፐርቲ ከምዛ ዝበልኳ ነቲ መሬት ወላ ትውኖ ኣለኻ ሙሉእ ብሙሉእ ማለት እዩ። ሶ እዚ ከዓ ወላ ነቲ ጋርደን ወኒንካዮ ኣለኻ፣ ግራውንድ ፍሎር ኣይትኸፍልን ኢኻ ወይ ከዓ ነቲ መሬት ዝብሎ ዘለኹ ማለት እዩ። ብዛዕባ ሊስ ዝኾነ ክራያት ዘሸግረካ የለን ማለት እዩ። ሊስ ሆልድ እንተኮይኑ ግን you buy the property, right? ነታ ፕሮፐርቲ፣ ነታ ህንፃ ትገዝኣ፣ ነታ ኣፓርትመንት ኢልና ዘለና ማለት እዩ። ነቲ መሬት ግን you cannot፣ ክትገዝኦ ኣይትኽእልን ኢኻ፣ ነቲ መሬት ኣብኡ ዘሎ ተሰሪሕሉ ዘሎ ማለት እዩ። ምክንያቱ እንታይ እዩ? ትሕቲኻ ሰብ ኣለዉ፣ ልዕሊኻ ሰብ ኣለዉ፣ ኣብ ጎረቤትካ ሰብ ኣለዉ። ፍላት ወይ ኣፓርትመንት ኢልና ንፅውዕ ስለ ዘለና ማለት እዩ። እዚ ከዓ እቲ ጋርደን ወይ ጀርዲን ዝበልናዮ፣ እቲ ሆልወይ ዘለና እንታይ ዝበሃል ኮረድዮ መሳሊ ኩሉ እንታይ እዩ? ንስኻ ዘይኮንካ ትውኖ፣ እንታይ ደኣ በቲ ፍሪ ሆልደር እዩ ዝውነን ማለት እዩ። ኦኬ፣ ስለዚ እዚ ከዓ ዝበዝሐ ግዜ ካብ 99 ክሳብ 999 እዩ ዝውድእ እዚ ሊስ ሆልድ ዝበሃል። ከም ዝበልኩኹም ግን ውዕል ክትኣቱ ከለኻ ክንደይ ተሪፍዋ ከም ዘሎ ምፅናዕ ኣዝዩ ኣገዳሲ እዩ። ሊስ ሆልድ ክንገዝእ እንተኮይንና ንኣብነት ትሕቲ 80,000 እንተኮይኑ፣ ትሕቲ 80 ዓመታት እንተኮይኑ፣ ክብሪ ናይ ገዛኻ ኣብ ሪስክ ክኣቱ ይኽእል እዩ። መፅናዕቲ ክንወስደሉ ይግባኣካ ማለት እዩ። ብተወሳኺ ግራውንድ ረንት ወይ ከዓ ገዛ ክራይ ናይቲ መሬት ክትከፍል ኢኻ። ነቲ ዋና ኢኻ ትኸፍሎ ዘለኻ ማለት እዩ። ነቲ ዋና ናይቲ ግራውንድ ኮይኑ ዘሎ። ስለዚ እሱ ከዓ ሉክ ኣፍተር ክገብረልካ ወይ ከዓ ክኣልየልካ እዩ ንዕኡ። ስለዚ እቲ ቀንዲ ፍልልይ ናይዘን ክልተ ፍሪ ሆልድን ሊስ ሆልድን ፕሮፐርቲ ኦውነርሺፕ ወይ ከዓ ዋንነት ዝብሎ ዘለኹ እንታይ እዩ እቲ ፍልልዩ? ኦውነርሺፕ ማለት ናይ ፍሪ ሆልድ እንተኮይኑ ነቲ መሬትን ነቲ ገዛን ትውንኖ፣ ሊስ ሆልድ እንተኮይኑ ግን ነቲ መሬት ኣይትውንኖን፣ ነቲ ገዛ ትውንኖ ማለት እዩ። ነቲ ገዛ ትውንኖ ንገለ ግዜ፣ ንገለ ዓመታት፣ ነቲ መሬት ግን ኣይትውንኖን ኢኻ ዘለኻ። ጋርደን ወይ ከዓ ጀርዲንን ምስራሕ ነቲ ገዛ ሜንቴን ንምግባሩ ኸ ንጥዕንኡ ናቱ ንምክልኻል ማለት እዩ። ንስኻ ሓላፍነት ኣለካ ፍሪ ሆልድ እንተኮይኑ፣ ባዕልኻ ኢኻ ናትካ ሪስፖንሲቢሊቲ ማለት እዩ። ሊስ ሆልድ እንተኮይኑ ግን ላንድሎርድ ወይ ከዓ እቲ ግራውንድ ፍሎር ኣቢልካ ዘሎ ንሱ እዩ ዝውንኖ። ንስኻ እንታይ ክትከፍል ኢኻ? ነቲ ግራውንድ ፍሎር ዝበልኩኹም ሰርቪስ ወይ ከዓ ናይ ኣገልግሎት ከዓ ከኽፍለካ እዩ ብተወሳኺ። ስለዚ ተወሳኺ ዝብሎ ዘለኹ ሬጉላር ሰርቪስ ቻርጅ የብልካን ፍሪ ሆልድ እንተኮይኑ፣ ንስኻ ኢኻ ሓላፍነት ዘለካ ጠባይ ወይ ከዓ ጥዕና ናይታ ገዛ ንክትከናኸና ማለት እዩ። ሊስ ሆልድ ግን ክትከፍል ትኽእል ኢኻ። እቲ ዝዓበየ ገዛ ክራይ ዝብሎ ዘለኻ፣ እቲ ክራይ ናይ፣ ሶሪ፣ ናይ መሬት ማለት እዩ። ራብዐይቲ ኣገዳሲት እያ። ፍሪሆልድ እንተኮይኑ ሪሞርጌጅ ንክትገብሮ ማለት ሪፋይናንስ ንክትገብሮ ቀሊል እዩ። ብዛዕባ ሪፋይናንስ ዘይትፈልጥዎ ትኾንኩም ቪድዮ ኣብ ዲስክሪፕሽን ክገድፈልኩም እየ፣ ኣብዚ ቃላትኩም ክትሪእዋ ትኽእሉ ኢኹም እንተደሊኹም ማለት እዩ። ኣብዚኣ ቪድዮ ሰሪሐልኩም ስለ ዘለኹ ክትሪእዋ ትኽእሉ ኢኹም፣ ኣገዳሲት እያ። ስለዚ ሪሞርጌጅ ንክትገብሮ ኣዝዩ ኣዝዩ ቀሊል እዩ ፍሪሆልድ እንተኮይኑ። ሊስሆልድ እንተኮይኑ ግን ኣዝዩ ከቢድ ክኸውን ይኽእል እዩ። ብፍላይ ትሕቲ 70 80 ዓመታት ምስ ዝተርፎ እቲ ናትካ ሊስሆልድ ኮንትራት ኣቲኻሉ ዘለካ እንታ ገዛ ዝገዛእካያ ኣዝዩ ኣዝዩ ኣገዳሲ ክኸውን ይኽእል እዩ። ንሞርጌጅ ንክቕበሉኻ እቶም ዘለቅሑ ዘሎ ማለት እዩ። ሪሞርጌጅ ንክትገብሮስ እቲ ሞርጌጅ ንክቕበሉኻ፣ እቲ ልቓሕ ንክቕበሉኻ ንህቡኻ ከሸግሮም ይኽእል እዩ። ምክንያቱ ድሕሪ 70 ዓመታት እንታይ ከጋጥማ እዩ? ኦፍኮርስ ስለ ዘይተፈለጠ ወይ ክትሕደግ ስለ ትኽእል ወይ ከዓ ሙሉእ ብሙሉእ ስለ ዘይወነንካዮ እቲ ግራውንድ ማለት እዩ። ኦኬ፣ ስለዚ ፍልልየን እዚ ካብ ኮነ ምስ ግዜ ኸ ደኣ ኣየናዩ ቀልጢፉ ዋጋ ክውስኽ ዝኽእል? ኦኬ፣ ኣየናዩ ከህብትመካ ዝኽእል ማለት እዩ ብካልእ ኣዘራርባ። ኦኬ፣ ኣየናይ ከህብትመካ ዝኽእል? ኦኬ፣ ናቹራሊ ኮምፔር እንዳወዳደርኩም ከሎ ከሪአኩም ኣብዚ ፍላት ተብል ከለካ ኩሉ ግዜ ክትገዝኦ ከለካ ዝሓሰረ እዩ። ኦኬ፣ ቀሊል እዩ ማለት እዩ ምስ ገዛ ክወዳደር ከሎ። እንተኾነ ግን እሱ ኣፕሪሺየት ዝገብረሉ ወይ ከዓ ዋግኡ ዝውስኸሉ ስሎወር ወይ ከዓ ቀስ ዝበለ እዩ ማለት እዩ። ምስ ገዛ፣ ካብ ገዛ ክወዳደር ከሎ፣ ክወዳደር ከለኹ ከሪአኩም እየ፣ ቀስ ዝበለ እዩ ክወዳደር ከሎ ማለት እዩ። ካልእ ዲማንድ ወይ ከዓ ጠለብ ኣብ ቦታታት ክፈላለ ክእል እዩ። ቱ ቢ ኦነስት ንኣብነት ኣብ ሎንደን እንተኮይኑ ዋላ ፍላት ኣዝዩ ጠለብ ስለ ዘለዎ ምስ ናይ ማንቸስተር ወይ ካልእ ከተማ ሃውስ ግን እሱ ማለት ኣብ ፍላት ኣዝዩ ጠለብ ረኪቡ ዝሓለፈ ዓመታት ክንሪኦ ከለና ኣብ ኢንግላንድ ብፍላይ ክንሪኦ ከለና ማለት እዩ። እንተኾነ ግን ኩሉ ግዜ ኣይኮነን፣ ዝበዝሐ ግዜ ሃውስ እዩ እቲ ፅቡቕ ጠለብ ዝረክብ። ካልእ ፀገማት ናይ ሊስሆልድ ከምዛ ሕጂ ክገልፃ ዝፀናሕኩ ማለት እዩ። ዝበዝሐ ፍላት ወይ ኣፓርትመንት ኣብ ኢንግላንድ ብፍላይ ማለት እዩ ሊስሆልድ እዩ። እዘን ሕጂ ክገልፀን ዝፀናሕኩ ማለት እቲ መሬት ኣይወነንካዮን ኣለኻ ማለት እዩ። እዚ ከዓ ምስ ግዜ ብፍላይ እቲ ናትካ ሊስሆልድ ኣቲኻ ዘለካ ኮንትራክት እንዳወሓደ እንዳወሓደ ክውሕድ ከሎ ክብሪ ናይታ ገዛ ክቕንስ ተኽእሎታት ኣሎ ማለት እዩ። ኦኬ፣ ናይ ሃውስ ናይ ገዛ ኸ ናይዚ ዲታችድ ከመፃኩም እየ ድሓን ፅንሕ ኢለ። እዚ ንክትገዝኦ ክብድ ዝበለ እዩ፣ ኦፍኮርስ ኩልና ንፈልጦ ኢና። እንተኾነ ግን ግሮውዝ ዕብየት ናቱ ቀልጢፉ እዩ ዝዓቢ ወይ ከዓ ቀልጢፉ ሃብቲ ከምፃልካ ይኽእል እዩ ብካልእ ኣዘራርባ ማለት እዩ። ብዙሕ ጠለብ ከዓ ኣለዎ። ስለዚ ከም ዝበልኩኹም ዝበዝሐ ስድራ እንዳበዝሐ ክበዝሕ ከሎ እዚ ዓለምና ዝበዝሐ ሰብ ናብ ገዛውቲ ወይ ከዓ ናብ ሃውስስ ይሰግር ኣሎ ማለት እዩ፣ ብፍላይ ንፋሚሊስ ወይ ከዓ ንስድራታት። ብተወሳኺ ናታ ጥቕሚ ዘላታ እንታይ እያ? ፍሪሆልድ እዩ። ፍሪሆልድ ስለ ዝኾነ በቃ ንሎንግ ተርም ኮሚትመንት ክትገብር ትኽእል ኢኻ፣ ወላ ሓንቲ ከይተሸገርካ ንነዊሕ ግዜ ተዋፍረሉ ኣለኻ ማለት እዩ። ኦኬ፣ ስለዚ ኮምፔር ክንገብር ኢና ኣብ ዝሓለፈ 10 ዓመታት ካብ 2014 ክሳብ እዛ ዘለናያ ዕለት 2024 ዘለና ካብ ጁን ናብ ጁን ወይ ከዓ ካብ ወርሒ 6 ናብ ወርሒ 6 እየ ፀብፃብ ዘለኒ። ስለዚ ኣብዚ ንሪኦ ኣለና average price by type of property in Greater Manchester። ኣብ ማንቸስተር እየ ዝሪኤልኩም ዘለኹ። ኩሉ ክተወዳድርዎ ትኽእሉ ኢኹም፣ ፀገም ዘለዎ ኣይኮነን። ኣነ ናይ ማንቸስተር ጅስት ንእሽተይ ኣብነት፣ ኣብ ኩሉ ግን ተመሳሳሊ። ኦኬ፣ ስለዚ ኣብዚ ፍላት ኣለና፣ እዚኣ ተሪኢኹማ እዚኣ ቀያሕ ማለት እዩ። ኣብዚ ከዓ ዲታችድ ሃውስ ኣለና። ዲታችድ ሃውስ ክብል ከለኹ ኣብ ኣሜሪካ ሲንግል ፋሚሊ ዲታችድ ሃውስ ኢልኩም ትፅውዕዎ ማለት እዩ። ሲንግል ፋሚሊ ዲታችድ ሃውስ ኢልኩም ትፅውዕዎ እዩ። እዚ ኣለና፣ እዚ ሰሚ ዲታች ዝበሃል ኣሎ፣ ተሬስ ዝበሃል ኣሎ። ኣብ ቀፃሊ ከምፃልኩም እየ ሓንቲ ፍልልያቱ። ሓፈሻ ክነወዳድር ከለና ግን ነዚኣ ዲታችድ ሃውስ በይና ፍልይ ዝበለት ገዛን እዚኣ ፍላትን ከነወዳድር ኢና፣ ወይ ከዓ ሜሶኔት ዝበሃል ኣሎ ተመሳሳሊ ምስኡ ማለት እዩ። ኦኬ፣ ስለዚ 2014 እንተሪኢኹሞ ኣብዚ ናይዚኣ ቀያሕ ክሪኤልኩም እየ፣ ኣብዚ ዘላ እንተሪኢኹማ 106,000 ነይሩ። ኦኬ፣ 106,192 ዲ ገለመለ። ፅንሕ ኢሉ ከ ክንደይ ኣሎ ኣብዚ ሕጂ ማለት እዩ ጁን 2024 ድሕሪ 10 ዓመት 184,861 ኣሎ። እዚ 74 ሚእታዊት ዓብዩ ኣሎ ኣብ ዝሓለፈ 10 ዓመታት። ቱ ቢ ኦነስት ብዙሕ ኣይኮነን ምስ ገዛውቲ ክወዳደር፣ ምስ ስቶክስ ገለ ክትወዳደር ከሎ ግን ዕብየት እዩ። ስቲል 74 ከባቢ፣ ከባቢ 75 ንብሎ ክጥዕመና ቁፅሪ ዓብዩ ኣሎ ማለት እዩ። ካብ 70 ክሳብ 75 ሚእታዊት ክዓቢ ክኢሉ ኣሎ። እዚ ኣየናዩ? ፍላት ዝብሎ ዘለኹ ማለት እዩ። ኦኬ፣ እዚ ፍላት ከምኡ ብሎ ኣሎ። ኦኬ፣ ዲታችድ ሃውስ ከ ከርእየኩም። እዚ ዲታችድ ሃውስ ከዓ ዲታችድ ሃውስ ማለት እዩ። ሰሚ ፋሚሊ፣ ሲንግል ፋሚሊ ኢልኩም ትፅውዕዎ። ኦኬ፣ እዚ 222,890 ነይሩ፣ ንሱ ይኸብር። ኦኬ፣ ኣብዚ ግዜ እዚ ከ ክንደይ ኣሎ? 405,945 ማለት 406,000 ንበሎ ቁፅሪ ክጥዕመና። እዚ ከዓ ካልኩሌት እንተጌርናዮ ከባቢ ልዕሊ 80፣ ከባቢ 82፣ 83 ሚእታዊት ዕብየት ከም ዘርአየ ኣብ ዝሓለፈ 10 ዓመታት እዩ ዘርእየና ዘሎ እዚ ማለት እዩ። ሶ ክልቲኡ ክወዳደር ከሎ ኣሕዋት፣ ክልቲኡ ክወዳደር ከሎ ኣየናዩ እቲ ኣፓርትመንት ዝበልክዎ ወይ ፍላት ዝበልክዎ 74 ሚእታዊት ክውስኽ ከሎ፣ እዚ ሓደ ሰሚ ዲታችድ ዝበልክዎ ወይ፣ ሶሪ፣ ዲታችድ ሃውስ ወይ ከዓ ሲንግል ፋሚሊ ዲታችድ ሃውስ ኢልኩም ትፈልይዎ ፍልይ ዝበለ ገዛ ተኮይነ ከዓ ዳርጋ 82 ፐርሰንት ወይ ናይ ከባቢ 10 ሚእታዊት ፍልልይ ገይሩ ኣሎ ማለት እዩ። ስለዚ ንክትገዝኡ ኣሸጋሪ፣ ግን ቀልጢፉ ኣፕሪሺየት ዝገብር፣ ቀልጢፉ ዋግኡ ክውስኽ ዝኽእል እዩ። ፕላስ እቲ ፍሪሆልድ ጥቕምታት ስለ ዘለካ። እሶ እንታይ ዘርእየና ዘሎ ማለት ሲንግል ፋሚሊ ዲታችድ ሃውስ ወይ ካብ ኢንግላንድ ዲታችድ ሃውስ ኢልና ንፅውዖ ዝበለፀ ውፅኢት ከም ዘምፅእ፣ ብፍላይ ዋግኡ ክውስኽ ከም ዝኽእል እዩ ዘርእየና ዘሎ። ኩሉ ግዜ ግን ፋይናንስ ካብ ውልቂ ናብ ውልቂ ክፈላለ ክእል እዩ። ከምዚ ሃውስ ክትገዝእ ከሸግረካ ክእል እዩ፣ ብፍላት ክትጅምሮ ትኽእል ኢኻ፣ ዝተፈላለየ ኣማራፂታት ክህሉ ይኽእል እዩ ማለት እዩ። ካልእ ላይፍ ስታይል ዝበሃል ኣሎ። ማሲ ኣና ከመይ ዓይነት ህይወት ናብራ ኢኻ ክትነብር ትደሊ? ንኣብነት ክለብ ክለብ እንዳወፀ ወይ ኣብ ባራት ዝሰርሕ ገለ ተኮይኑ፣ ተኺሉ ስቴብል ዝኾነ ስራሕ ዘለዎ ምስ ስድርኡ ክነብር ዝደሊ ተኮይኑን እንታይ ዓይነት ይመርፁ ክፈላለ ክእል እዩ ንባዕሉ ማለት እዩ። ስለዚ ፍላት ክበሃል ከሎ ኩሉ ግዜ ኣብ ከተማ ንዝነብር፣ እዚ ከዓ ቀረባ ናብ ስራሓት፣ ናብ መዘናግዒ ኢንተርቴይንመንት፣ ሲኔማታት ድዩ፣ ቤት ምግብታት ድዩ፣ እንዳ ክዳውንቲ ድዩ፣ ኮታስ ኩሉ ናይ ኢንተርቴይንመንት ናይ ምዝንጋዕ ዘበለ ክኸውን ይኽእል እዩ። እዚ ከዓ ንውልቃዊ ሰባትን ወይ ከዓ ሲንግል ፋሚሊ ወይ ከዓ ሓደ ክልተ ውሕድ ዝበለ ስድራታት ክኸውን ንኽእል እዩ ማለት እዩ። ኢዚ ንክተመሓድሮ ቀሊል ስለ ዝኾነ። ኦኬ፣ ሃውስ ከ? እዚ ንስድራታት ግፍሕ ዝበለ መሬት ዝደሊ፣ ዝበዝሕ ግዜ ጀርዲን ገለ ዘለዎ፣ ሴኩሪቲ እኳ ዋላ ክህልዎ ክእል እዩ፣ ሓፈሻ ፕራይቨሲ፣ ነዚ ዘተኮረ ክኸውን ይኽእል እዩ ማለት እዩ። እዚ ከዓ ማስ ኳይት፣ ዝሕል ዝበለ ንሎንግ ተርም ሊቪንግ ወይ ከዓ ንነዊሕ ኣተኪርካ ንክትነብር ክሕግዘካ ይኽእል እዩ። ስለዚ ንክትመርፅ ከለኻ ኩሉ ግዜ ኣዝዩ ኣገዳሲ እንዲ፣ ኩሉ ግዜ ብፋይናንሳውን ብላይፍ ስታይል ወይ ከዓ ብዓይነት ኣነባበራን ኢኻ ክትመዝኖ ዘለካ። ፋይናንስ ጥራይ ክትጥምቶ ኣይትኽእልን ኢኻ ንኩሉ ነገራት። ኦፍ ኮርስ ኣብ ምንታይ ኢኻ ትሰርሕ፣ ኣብ ከመይ ዝበለ ሎንግ ተርም ኢኻ ትጥምት ዘለኻ፣ ስድራ ኣለካ ድዩ፣ ኮታስ ኣብ ኩሉ ነገራት ብዙሕ ገንዘብ ኣለካ ድዩ ዳውን ፔመንት ክትከፍል፣ ኣብ ኩሉ ዝተመርኮሰ ክኸውን ይኽእል እዩ። ናትካ ዕላማታት ናይ ሎንግ ተርም ወይ ከዓ ንነዊሕ እንታይ እዩ እቲ ናትካ፣ ከመይ ዓይነት ህይወት ክትነብር ኢኻ ትደሊ፣ ፋሚሊ ክትሕዝ ዲኻ ትደሊ፣ ኣብ ከመይ ዝበለ ናብራ ክትነብር ኢኻ ትደሊ፣ ኩሉ ኣብ ግምት ኣእቲኻ ኢኻ ክትመርፆ ዝግባኣካ። ሶ ኣብ መወዳእታ ክብሎ ዝደሊ እንተሃልየ እንታይ እዩ፣ ኩሉ ግዜ ምርጫ ነናትካ እዩ። እንታይ ደኣ ሓሳባት ወይ ከዓ እቲ ፐርስፐክቲቭ፣ ዝተፈላለየ ዓይነት ፐርስፐክቲቭ ንምሃብ ተባሂሉ እዩ ኣብዚ መፂኡ ዘሎ። ኣነ ሃውስ ምበልኩ ነይረ። ናትኩም ምርጫ ከ እንታይ እዩ? ናትኩም ምርጫ ከ እንታይ ትብሉ? ኣብቲ ናይ ኮመንት ሴክሽን ተገዲፍኩምለይ ደስ ምበለኒ ነይሩ። ከም ዝበልኩ ግን ብዛዕባ ሪፋይናንስ ትገልፅ ቪድዮ ኣብ ዘላትኩም ርእይዋ። ሰሰናይ።